سلام تخطاتلت مدب ABN تقرينا إذا مدب زي ببورد Certified Behavior Analyst BCBS ترالو مدب كوينو استفلا عين استراتيجية ABN تقوم لهم بتقرينا ملكع زدالو مدبي نايلو ما أنت مدبنا بزعبا Picture Exchange Communication System و PEX نبلو خوني تسأني لكم كتكاتاتولني بخبر عدمكم PEX بشحن شعات 285 بأندرو بوندي and لوري فورست تبهالو أبز عبد زلو استجمر خوينو أبز أوان زخا حدا خابتم قداموت ناي communication aid أب ABA ولا أب speech therapy نتقوم لهم عينت ناي communication system PEX انتايو انتيلنا دقنا بأوتيزم سبيكتروم زركوبو نان فيربال زخونو دليتاتهم حساباتهم نخحبرو زحقز بسئل استسنية ناي سرعة تركب ويناي كوميونيكيشن سيستمي حدو قلعا بزربا ملأخت خحلف سلزيكل بسئلي تسنيو اتدليو زولو ملأخت نخحلف زحقزو مالتي معاس PEX بحال نجمرو لهم ندقنا مبزحتو ግዜ ቆልዑት ኣብ ክሊ ዕድመ 2 ክሳብ 5 ዓመት ዘለዉ እዚ ፔክስ ክንጅምረሎም ንኽእል ኢና ንዓበይቲ ቆልዑት እውን ክንጅምረሎም ንኽእል ኢና ከምቲ ኩሉ ግዜ ዝብሎ ግን ዝኾነ ዓይነት ፍወሳ ወይ ተረፒ ኣብቲ ንእሽተይ ዕድመ ከለዉ እቶም ቆልዑ እንተጀሚርናሎም ውፅኢታዊ ኮይኑ ስለ ዝርከብ the same thing with the PECs ከዓኒ ኣብቲ ንኣሽቱ ከለዉ እንተጀሚርናዮም እቲ ናቱ ውፅኢታዊ ፅቡቅ ኮይኑ ስለ ንረኽቦ ኢና ኩሉ ግዜ ኣብ 2 ክሳብ 5 ዘለዉ ዕድመ እንተጀመርናሎም ተመራፂ ይኸውን ማለት እዩ PECs ንምንታይ ኢና ንጥቀመሉ ንዝብል ሕቶ ሕጂ መብዛሕትኡ ግዜ ናን ቨርባል ዝኾነ ቆልዓ ሓሳቡ ክገልፅ ስለ ዘይክእል ኣብ ዘይተደለየ ዓይነት ፍራስትሬሽን ቁጥዐ ዘይተደለየ ዓይነት ባህርያ ስለ ዝሳተፍ እዚ ፔክስ ነዚ ጠባይ እዚ ንክቕንስ ይሕግዝ እዩ ስለምንታይ እንተልና ብፔክስ ሓሳቡ ክገልፅ ዝኽእል እዩ ዝቆልዓ ደልይዎ ዘሎ እቲ ርክብ ወይ ኮሚኒኬሽን ክገብር ስለ ዝሕግዞ እዚ ጠባይ እዚ ከዓ the same time ይቕንስ ማለት እዩ ሓሳቡ ክገልፅ ተኽኢሉ እቲ ፍራስትሬሽን ወይ እቲ ቁጣዕ ከዓ ይጎድል ኣሎ ማለት እዩ ደልይዎ ዘሎ ብሕቶ ምቕራብ ወይ ብስእሊ መልክዕ ገይሩ እቲ እንታይ ደልዩ ከም ዘሎ ድሌታቱ ክሓትት ይኽእል ምርጫታት ክገብር ይሕግዞ ብኣግኡ ከዓ ናይ ቋንቋ ናይ ማሕበራዊ ክእለትን ንኸማዕብል ወይ ንኸደልድሎ ይሕግዞ ማለት እዩ እዚ ፔክስ ዝበሃል ፔክስ ከመይ ይሰርሕ እንተኢልና ፔክስ 6 ደረጃታት ኣለዎ ካብ ቅልል ዝበለ ስቴፕ ጀሚርና ክሳብ ኣድቫንስ ዝበሃል ስቴጅ በብደረጅኡ ኢና ንቆልዑት ንምህሮም ነዚ ቪድዮ ዝኣክል ግን እቲ ቤዚክ ዝበሃል ወይ እቲ መሰረታዊ ናይ ፔክስ ዝኾነ ናይ ኮሚኒኬሽን ሲስተም ብዛዕባኡ ክንዘራረብ ኢና እቲ መባእታዊ መሰረታዊ ናይ ፔክስ ዝኾነ ሓደ ነገር ሓደ ቆልዓ ምስ ዝደሊ እታ ደልይዋ ዘሎ ስእሊ ኣልዒሉ ወይ ደልይዋ ዘሎ ነገር ኣልዒሉ ብስእሊ መልክዕ ነቲ ሰብ ህቦ እሞ እቲ ሰብ ከዓ እታ ድሌቱ ህቦ ኣብ መንጎ ሕጂ ለትሰይ ኣፕል እንድሕር ደልዩ ናይ ኣፕል ስእሊ ንኣዲኻ ነዲኡ ይህባ እሞ ኣዲኡ ከዓ ኣፕል ትህቦ ማለት እዩ በዚ መንገዲ ከዓ እቲ ደልይዎ ዘሎ ክሓትትን ክቕበልን ይኽእል ማለት እዩ ኣብዛ ናይ መወዳእታ ኣብዚኣ ጌርያ ዘለኹ ሕጂ ኤግዛምፕል ከም ሓገዝ ንክትኮነኒ ኢለ ኣምፅያ ዘለኹ ኣብዛ ቀዳመይቲ ስእሊ ናይ ፒክቸር ናይ ኣፕል ጥራይ ርእይዋ ነድዩ ኣፕል ትህቦ ኣብዛ ቁፅሪ 3 ሕጂ ክልተ ነገራት ብምምፃእ ዲስክሪሚኔት ነገብር ይሕግዞ ኣሎ ማለት እዩ ኣፕልን ብሽኮትን ትህቦ እሞ እንታይ ከም ደልይኻ ካብቲ ደልይዎ ዘሎ መሪፁ እቲ ዝደልዮ ይህብ ኣድቫንስ ኣብ ዝኾነሉ እዋን ከም ቁፅሪ 4 ቁፅሪ 6 5 ሕጂ ዘን ኩለን ሞር ኣብቲ ናይ ኣድቫንስ ሌቨል ምስ በፅሐ እቲ ቆልዓ ሰንተንስ ብሰንተንስ ገይሩ እውን እቲ ድሌታቱ ሓሳባቱ ክገልፅ ይኽእል እዩ መብዛሕትኡ ግዜ ወለዲ ደቅና እቲ ናቶም ቨርባል ኮሚኒኬሽን ክጎድል ስለ ዘይንደሊ እዚ ፔክስ ክንጅምረሎም ኣይንደሊና ዝብሉ ብዙሓት ወለዲ ስለ ዘጋጥሙኒ እዚ ፔክስ ብቨርባልን በቲ ፒክቸርን ስለ ንምህሮም እቶም ቆልዑት ኣይደር ወይ ብሓዲኡ ክመሃሩ ይኽእሉ እዮም ኣነ ናይ ኣፕል ስእሊ ክሪኦ ከለኹ ብኣፈይ እውን ኣፕል ስለ ዝብል ዘለኹ እዚ ቆልዓ ኣይደር ወይ በቲ ዘረባን በቲ ስእልን ክመሃር ይኽእል እዩ ማለት እዩ ኮምፕሊትሊ ናን ቨርባል ዝኾነ ቆልዓ ክዛረብ ዘይክእል እንድሕር ኮይኑ ግን ብሓይሊ ክነዛርቦ ስለ ዘይንኽእል ካልእ ናይ ኮሚኒኬሽን ኤድ ኢና ክነዳልየሉ ዘለና ነቲ ቆልዓ ዝሓለፈት ቪድዮ ብዛዕባ ካርሊ ተባሃለት ሓንቲ መንእሰይ ኣብ ኦቲዝም ስፔክትሩም ትርከብ እዚ ፔክስ ዝበሃል ናይ ኮሚኒኬሽን ኤድ ጓል 2 ዓመት ከላ ጀሚራቶ
ዘሕለፈቶ ሽግርን ገለ ሰሪሐ ነይራ ሓንቲ ቪድዮ እዛ ካርሊ ትበሃል መንእሰይ ብፔክስ ካብ 2 ዓመት ጀሚራ ኮምፕሊትሊ ናን ቨርባል ዝነበረት መንእሰይ ኣብዚ እዋን እዚ ሕጂ ናታ ናይ ናን ቨርባል ቶክ ሾው ዘለዋ መጀመርታ ናይ ኦቲዝም ኣድቮኬት ናን ቨርባል ዝኾነት መንእሰይ ኮይና ብጣዕሚ ሓንቲ ካብቶም ፍሉጣት መንእሰያት እያ ስለዚ እዚ ፔክስ ብጣዕሚ ሓጋዝ እዩ ድሌታቶም ሓሳባቶም ክገልፁ ሕጉዞም እዩ እንድሕር ኮምፕሊትሊ ናን ቨርባል እንድሕር ኮይኑ እቲ ቆልዓ ካልእ ናይ ኮሚኒኬሽን ኤድ ኢና ክነዳልወሉ ዘለና እምበር ናይ ግድን ክዛረብ ኣለዎ ኢልና ናብቲ ናይ ቨርባል ኮሚኒኬሽን ጥራይ ክንደፍአሉ የብልናን ምክንያቱ ኣስሎንጋስ ሓሳቦም ክገልፁ እንተኽኢሎም እዚ ፍራስትሬሽን ቁጥዐት ዘይተደለየ ባህርያት ክንቅንሰሎም ንኽእል ኢና ሓሳቦም ክገልፁ ክእሉ ኣለዉ ስለዚ ብጣዕሚ ኢፌክቲቭ እዩ ማለት እዩ ናይ ሎማዓንቲ መደበያ ኣብ ዝወዲ ኣለኹ እዛ ቪድዮ ሓጋዝት ኮይና እንተረኺብኩማ ናብ ኩሉ ሰብ ንክትበፅሕ ሼር ላይክ ሳብስክራይብ ትገብሩ ብክብሪ ዕድመኩም ሰላም ቅነ